ናይ ብፃሕኩም ከመይ ተሓድሩ ዝኽብርኩም ስማዕትና ዜና እንሆ ብቐዳምነት ኣርእስተ ዜና ኣብ ንሶፋ ማይ ዓይኒ ምርጫታት ኣብ ማሓደርቲ ከባቢ ተኻይዶ ኣብ ንዞባ ናቕፋ ጥዕናዊ ጎስጓሳት እወታ ውፅኢት ተረኺብዎም ኣብያተ ትምህርቲ መምርሒ ማኪና ዞባ ዶ ብቑዓት መራሕቲ መካየን ንምፍራይ ክፅዕራ መዘኻኽር ቀሪቡ ብሪጣንያ ካብ ኤውሮጳዊ ሕብረት ድሕሪ ምውፃእ ምስቲ ሕብረት ንግዳዊ ንጥፍታት ከተካየድ ከም እትኽእል ተገሊጹ ዜና ብዝርዝር ኣብ ንሶፋ ማይ ዓይኒ ምምሕደራት ከባቢ ተኸላቢ ዴዳ ቀርፂ ቕምጥን ሓድሽ ዓድን ናይ ስራሕ ግዜኦም ዝኣኸለ ኣብ ማሓደርቲ ኣካየድ ስራሕን ኣነባበርቲ ዓድን ንምትካእ ምርጨታት ተኻይዶ ኣብ ማሓደር ንዞባ ማይ ዓይኒ ኣቶ ኣሕመድ ዑስማን ፍሩጅ ተመሪፆም ዘለዉ ሓደሽቲ ኣብ ማሓደርትን ኣነባብርትን ህዝቢ ዘሰከሞም ሓላፍነት ብተወፋይነትን እምነትን ክፍፅሙ ብምዝኽኻር ኣብ ዘካይድዎ ስራሕ ምትሕባር ህዝቢ ከይፍለዮም ተላብዩ ዝተመርፁ ኣብ ማሓደርትን ኣካየድ ስራሕን ብወገኖም ንዝመረፆም ህዝቢ ብዘለዎም ዓቕሚ ከገልግሉ ቃል ድሕሪ ምእታው ንኣሳልጦም ዓወትን ዘካይድዎ ዕማም ካብ ህዝብን ምምሕዳርን ምትሕባር ከይፍለዮም ተማሕፂኖም እቲ ዝካየድ ዘሎ ምርጨታት ኣብ ማሓደርቲ ኣካየድ ስራሕን ኣነባብርቲ ዓድን ኣብተን ዝተረፋ መምሕደራት ከባቢ እውን ክቕፅል ምዃኑ ወኪል ኤሪና ካብቲ ቦታ ሓቢሩ ኣብ ንዞባ ማይ ዓይኒ ኣብ 14 መምሕደራት ከባቢ ዝጥርነፋ 63 ዓድታት ከም ዘለዋ ንምፍላጥ ተኻኢሉ ኣሎ ኣብ ንዞባ ናቕፋ ኣብ ሕብረተሰብ ብሓፈሻ ኣብ ደቂ ኣንስትዮ ድማ ብፍላይ ኣካላውን ስነ ኣእምራውን ሃሲኮሳትን ኣስተምህሮን እወታ ውፅኢት ይርከቦም ከም ዘሎ ተገሊጹ እዚ ዝተገልፀ ኣብ 12 ምሕዳራት ከባቢ ንዞባ ናቕፋ ዝነጥፋ ኮሚቴታት ድሕነት ደቂ ኣንስትዮን ህፃናትን ንጥፈታትን ንምግምጋም ኣብ ከተማ ናቕፋ ኣብ ዘካየዶ ኣኼባ እዩ ብመሰረቲ ዝቐረበ ግምጋም እቲ ጎስጓስ ኣብ ዘበናዊ ሕክምና ዓብያ ኣስተዋፅኦ ስለ ዝገበረ ቁፅሪ ኣብ ትካላት ጥዕና ዝመላለ ሱ ዜጋታት ብሓፈሻ ቁፅሪ ናይተን ኣብ ትካላት ጥዕና ዝሓርሳ ኣዴታት ድማ ብፍላይ ከም ዝዓበየ ክፍለጥ ተኻኢሉ ኣብ ጨንፈር ሚኒስትር ጥዕና ዞባ ሰሜን ወቅሒ ባሕሪ ሓላፊ ኣሃዱ ስድራ ቤትን ከምን ኣቶ ዘድንግል ጎርጎርዮስ ኣብ ዘስምዑ ቃል ምውጋድ ድሑር ባህልን ጎዳእቲ ልምድታትን ምስ ማሕበራዊ ውሕስነት ምትእሳር ከም ዘለዎ ብምሕባር ዛጊት ተረኪቡ ዘሎ ጭቡጥ ዓወታት ውፅኢት ሓያል ፃዕሪ ናይተን ኮሚቴታት ምዃኑ ብምግላፅ ንጡፍ ተሳትፎ መላእ ሕብረተሰብ ወሳኒ ምዃኑ ገሊጹ ኣብ ማሓዳር ንሶባ ናቕፋ ኣቶ ያቆብ እድሪስ ብወገኑ ተረኺቡ ዘሎ ዓወት ዘተባብዕ ምዃኑ ብምግላፅ እተነ ኮሚቴታትን ኣብ ዝተፈላለያ ትካላት ጥዕና ዝነጥፉ ሞያውያንን በዚ ከይተዛነዩ ንዝበርኸ ውፅኢት ክሰርሑ ተላብዩ ኣብ ንዞባ ናቕፋ ኣብ እንድላል ኣግራዕ ላባን ናቕፋን ትካላት ጥዕና ኣለዋ ኣብ ዞባ ደቡብ ዝነጥፋ ኣብ ትምህርቲ ምምራሕ ማኪና ዝተዋፈራ ትካላት ብቑዓትን ሓላፍነታውያንን መራሕቲ መኻይን ብምፍራይ ኣብ ምንካይ ሓደጋታት ተርአን ክዕዛ ሓላፊ ጨንፈር መጓዓዝያ ምድሪ ዞባ ደቡብ ኣቶ መሓርሃብ ተፀዊዑ ኣብ መንደፈራ ድባርባ ዓዱኻላ ደቀ ምሓረ ሰገነይቲ ዓዲ ቀይሕን ሰንዓፈን ብዝተፈላለየ ደረጃ ዘምህራ 22 ኣብያተ ትምህርቲ ምምራሕ ማኪና ከም ዘለዋ ዝገለፀ ኣቶ መሓሪ ዝህቦ ኣገልግሎት ካብ ረብሓታትን ንድሕነት ክቐድማ ተላብዩ 75 ሚእታዊት ካብ ተምሃርኣ ዘየሕለፈት ቤት ትምህርቲ ምርኣያ ዘይብቕዓታ እዩ ዝበለ ኣቶ መሓሪ ክሳብ ዝተዋህባ ፍቓድ ናይ ምስርዛዝ ውሳነ ክውሰደላትን ኣብ ካልኣይ ደረጃ ጥራይ ዝተሓፅረን ስለ ዝኾነ ከም ሞያ ሒዘን ናብ ሳልሳይን ልዕሊኡን ደረጃታት ከቋምታ ኣዘኻኺሩ ወነንቲ ኣብያተ ትምህርቲ ምምራሕ መኪና ብወገኖም ዝተዋህቦም ሓላፍነት ንምትግባር ብግብርን ክለስ ሓሳብን ዝተሰነየ ጉቡእ ትምህርቲ ንምሃብ ኣበርቲዖም ይሰርሑ ከም ዘለዉ ብምግላፅ ተምሃሮ ንዝቐሰምዎ ትምህርቲ ኣብ ምትግባር ብዝለዓለ ክሰርሑ ምዃኖም ዓቢሮም እዚ ድምፂ ሓፋሽ ኤርትራ እዩ
ብሪታንያ ካብ ኤውሮጳዊ ሕብረት ድሕሪ ምውፃእ ምስቲ ሕብረት ንግዳዊ ንጥፈታት ከተካየድ ከም እትኽእል ፕረዚደንት ኮሚሽን ኤውሮጳ ጂን ክላውድ ጃንከር ትማል 12 መስከረም ኣብ ዝሃቦ መግለፂ ሓቢሩ። እቲ መግለፂ ንግዳዊ ተነፅሎ ከየጋጥማ ንእትሰግእ ብሪጣንያ ተስፋ ዝህብ ምዃኑ ክኢላታት ቁጠባ ይገልፁ። ይኹን እምበር ኤውሮጳዊ ሕብረት ብሪጣንያ ቅድሚ ምውፃእ ከተማሎም ኣብ ዘለዋ ጉዳያት ሕድገታት ከምዘይትገብር ጂን ክላውድ ጃንከር ብተወሳኺ ሓቢሩ። ብሪጣንያ ካብቲ ሕብረት ቅድሚ ምውፃእ ካሕሳ ክትከፍል ከምኡ ውን ኣብ ጉዳይ መሰል ዜጋታት ስምምዕ ክትገብር ክትግደድ እያ። እቲ ሃገር 29 መጋቢት 2019 ካብ ኤውሮጳዊ ሕብረት ጠቕሊላ ክትወፅእ መደብ ከም ዘለዋ ተሓቢሩ ኣሎ። ዓመታዊ ንግዳዊ ኤክስፖ ቻይናን ኣባል ሃገራት ደቡባዊ ምብራቕ ኤስያን ትማሊ ኣብ ቻይና ተኸፊቱ። ቀንዲ ዕላማ ናይዚ ክሳብ 15 መስከረም ዝቕፅል መበል 15 ዓመታዊ ኤክስፖ ንግዳዊ ዝምድናተን ሃገራት ንምድንፋዕ ምዃኑ ሰመዝተን ሃገራት ሓቢሮም። እቲ ኣጋጣሚ ብዘይካዚ ንግዳዊ ሽርክነት ቻይናን ኣባል ሃገራት ኤስያንን በፂሕዎ ዘሎ ደረጃ ንምግምጋም እውን እወታዊ ተርኡ ክፃወት ከም ዝኽእል ክኢላታት ይገልፁ። ቻይና ቀዳመይቲ ንግዳዊ ኣብ ድማ ሳልሳይ ዝዓበየ መሻርክቲ ቻይና እዩ። ብመሰረት ፀብፀባት ንግዳዊ ምልውዋጥ ክልቲኦም ወገናት ኣብ ዝሓለፈ ዓመት 515 ቢልዮን ዶላር ክበፅሕ ከም ዝኽኣለ ተሓቢሩ። ሩስያን ቻይናን ሳዕቤናት ናይቲ ምምሕዳር ፕረዚደንት ትራምፕ ዝኽተለ ዘሎ ንግዳዊ ፖሊስታት ንምግታእ ብሓባር ክሰርሓ ተረዳድአን። መራሕቲ ክልቲአን ሃገራት ጎኒ ጎነቲ ኣብ ሩስያዊት ከተማ ቭላዲስቮስቶክ ዝቀንዕ ዘሎ ኣህጉራዊ ዋዕላ ቁጠባ ምብራቕ ኣብ ዘካየድዎ ርክብ ሃገራቶም በቲ ንግዳዊ ፖሊስታት ጆሆከይ ክተሓዛ ከም ዘይብለን ብምግላፅ ሓባራዊ ሽርክነተን ክሕይላ ተሰማሚዖም። ሩስያን ቻይናን ኣብቲ ኣጋጣሚ ኣሜሪካ ትኽተሎን ዘላ ንግዳዊ ፖሊሲ ንምቅዋም ኣብ ዘካይድኦ ንግዳዊ ንጥፈታት ናይ ባዕለን ባጢራ ብምትእትታው ተጠቃምነት ዶላር ከጉድላ ምዃንን ኣሚተን። ኣሜሪካ ተተኣታተወ ዘላ ንግዳዊ ፖሊስታት ብሓፈሻ ምውሳኽ መጠን ታሪፍ ድማ ብፍላይ ኣንጻር ሕጋጋት ውድብ ንግዲ ዓለም ምዃኑ ዝጥቕሳ ሩስያን ቻይናን ኩለን ሃገራት ተቃውመን ከስምዓ ፀዊዐን ኣለዋ። ኣሜሪካ ምስ ሓያለ ሃገራት ከተካይዶ ፅንሕት ንግዳዊ ንጥፈታት ኣሉታዊ ሳዕቤናት ከም ዝኸተለላ ዝገልጽ ፕረዚደንት ትራምፕ ካብተን ሃገራት ብሓፈሻ ካብ ቻይና ድማ ብፍላይ ከተእትዎ ብልዕሊ ፅንሕት ኣቑሑ ወሰኽ ታሪፍ ከም ዝወሰነ ዝፍለጥ እዩ። እቲ ስጉምቲ ኣብ መንጎ ኣሜሪካን እተን ሃገራትን ንግዳዊ ምፍሕፋሕ ከም ዝፈጠረ ጸብጻባት ይሕብሩ። ኣብ ደቡብ ኣፍሪቃ ብደረጃ ዓለም ናይ ፈለማ ምዃኑ ዝተገልጸ ካብ ማህፀን ወፃኢ ዝግበር ዕዉት ኣናብስ ናይ ምፍራይ ፈተነ ተኻይዱ። እዚ ብምትሕባር ዩኒቨርሲቲ ፕሪቶርያን ማእከል ዕቃበ እንስሳ ዘገዳም ናይቲ ሃገርን ዝተኻየደ መስርሕ ነቶም ሓደጋ ምፅናተ ከየንጸላልዎም ዘስግኡ ዘለዉ እንስሳ ዘገዳም ንምዕቃብ ተባሂሉ እዩ። ነቲ ዕውት ፈተነ ንምስፋሕ ይስራሕ ከም ዘሎ ክኢላታት ደቡብ ኣፍሪቃ ገሊጸ። መሰረት ጸብጻባት ብደረጃ ዓለም 20,000 ኣናብስ ጥራይ ተሪፎም ከም ዘለዉ ብተወሳኺ ና ብደረጃ ዓለም መጠን ሓጎስ ኣብ ሰባት እናነከየ ከም ዝመፀ ዝተኻየደ መፅናዕቲ ሓቢሩ ኣሎ። ብመሰረቲ መፅናዕቲ ኣብ 146 ሃገራት ዝተካየደ መጠን ሓጎስ ብፍላይ ድማ ኣብ ዝሓለፈ 10 ዓመታት ብናህሪ ከም ዘንቆልቆለ ተፈሊጡ። ማሕበረ ቁጠባዊ ከምኡ ውን ጥዕናውን ፀጥታውን መዳያት ገለ ካብቶም ቀንዲ ጠንቅታት ናይቲ ተርእዮ ከም ዝኾኑ ዝጠቐሰቲ መፅናዕቲ ዋላ እውን ኣብተን ብቁጠባ ዝማዕበለ ሃገራት እናጎደለ ከም ዝመፅእ ኣረድዩ። ብዛዕባ እቲ ጉዳይ ዝተሓተቱ ዝበዝሑ ሰባት ፀቕጢ ፍርሕን ስክፍታን ከም ዝስምዖም እቲ ልዕሊ 150,000 ሰባት ዝተሳተፍዎ መፅናዕቲ ብተወሳኺ ኣፍሊጡ ኣሎ። ዝኽበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡ ዘባመይ ዓይኒ ምርጫታት ኣመሓደርቲ ከባቢ ተኻይዱ። ኣብ ንኡ ዞባ ነቕፋ ጥዕናዊ ጎስጓሳት እወታዊ ውፅኢት ተረኺብዎ። ኣብያተ ትምህርቲ መምራሕ መኪና ዞባዶ ብቑዓት መራሕቲ መካይን ንምፍራይ ክፅዕራ መዘኻኸሪ ቀሪቡ። ብሪጣንያ ካብ ኤውሮጳዊ ሕብረት ድሕሪ ምውፃእ ምስቲ ሕብረት ንግዳዊ ንጥፈታት ከተካይድ ከም እትኽእል ተገሊጹ። ዜና በዚ ይፍጸም።